በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር እዚ ወርሃ ነሓሴ ዕለት 10 ስንክሳር ደሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ذكرى صادق لعالم هلو ذكرنا صادق نعالم يزنبر كاب كل كفو زبل كترحنو نقدسان تمحصنو آمين. بسم آب وولد ومنفس قدوس أحدو أملاك آمين. ولادة أملاك قدست كدان مرتادي لسان عندبت كنني آمين. أبونا أبي يجزي عسرتنا حاسة بزا معلت زياد صادق أبونا أبي يجزي أبرواتك كذا تأمر زجبر اللو معلت إيو ቅዱስ አቦና ካብ ትግራይ ተንቤን ዝተረኸቡ ዓብይ ጻድቕ እንትኾኑ ኣብ እዋን ክረምቲ ወርሒ ነሓሴ ንስብከተ ወንጌል እንዳተንቀሳቐሱ ሩባ ተከዘ መሊኡ ብዙሓት ሰባት መሻገሪ ሲኢኖም ተጨኒቖም ረኸብዎም። ኣቦና ኣባ ኣብየ ግዚ ድማ ናብ እግዚአብሔር ጸልዮም ልክዕ ከምቲ ሊቀ ነቢያት ሙሴ ንባሕሪ ከፊሉ ንእስራኤላውያን ዘሻገሮም ነቲ ሩባ ኣብ ክልተ ከፊሎም بيبس وكا بدرق مريت بسلام أشاقروهم بزحي اتهم صادق أبونا أو ناوي يجزي زشاقروهم سبات ما لعلت شعات مئتي ساب نبرا بركة مسكولنا حزب كريستيان تخون نزل عالم عالم آمين كم دما مترا سماعت كمون بزماع تزياء أب زمنا ليك باباسات اسكندريا قدوس ديمتروسن أب زمنا كحادي داكيوسن ቅዱስ መጥራብ ሰማዕትነት አዕረፈ። እዚ ቅዱስ አቦ አምላኽኩም ክሓዱ ንጣዖት ድማ ስገዱ ዝብል ትእዛዝ ካብ ክሓዲ ንጉስ ዳኪዎስ ምስ ወፀ ነዚ ተቃዊሙ ካብ ወርቂ ዝተሰርሐ ቅልጽም እቲ ጣዖት ሰሪቑ በብ ንእሽተይ ተሰባቢሩ እቲ ወርቂ ንድኻታትን ንተጸገሙን ዓደሎ። ኣገልገልቲ እቲ ጣዖት ድማ ጣዖቶም ቅልጽሙ ዝተመተረ ኮይኑ ምስ ረኸብዎ በዚ ምኽንያት ንብዙሓት ሰባት ሓዝዎም። ብድሕሪኡ ድማ እዚ ቅዱስ መጥራ ናብቲ መኮንን መጺኡ ክርስቲያን ከም ዝኾነ ኣብ ቅድሚኡ ተኣመነ መስከረ። ካብኡ እውን ነቲ ቅልጽም ጣዖት ዝወሰድክዎ ኣነ እየ ንድኻታትን ንተጸገሙን ድማ ሂበዮም ኢሉ እውን ነቲ መኮንን ነገሮ። እቲ መኮንን ምስ ሰምዐ ኣዝዩ ተቆጥዐ። ዕጹብን ጽኑዑን ዝኾነ ስቃይ ድማ ኣሰቃዮ። ብድሕሪ እዚ እውን ናብ እቶን እሳት ደርበይዎ እግዚአብሔር ድማ ብዘይ ምንም ጉድኣት ብጥዕዩ ኣውፅኦ። ከምኡ ከዓ ንቁልቁል ኣፉ ኣብ ዕንፀይቲ ሰቐልዎ ኢድን እግሩን ቆሪፆም ብኣፍንጫኡ ብዙሕ ደም ክሳብ ዝወርድ ኣሰቀይዎ። ኣብቲ ግዜ መልአኽ እግዚአብሔር ወሪዱ ንቅዱስ መጥራ ፈቲሑ ካብ ስቕለቱ ኣውሪዱ ዳህሲሱ ኣሕወዮ። ሓደ ዕውር ሰብኣይ ድማ መጺኡ ካብቲ ካብ ኣፍንጫኡ ዝወረደ ደም ናዒንትኡ ቀብኦሞ ኣብታ ጊዜቲኣ ድማ ክርኢ ከኣለ። እቲ መኮንን ንምስቃዩ ምስ ደኸመ ድማ ርእሱ ብሰይፊ ንኽቆርጽዎ ኣዘዘ ኣወጀ። ኣብ መንግስተ ሰማያት ድማ ኣኽሊል ሰማዕትነት ተቐበለ። ካብ ስጋኡ ድማ ንድውያን ዓብይ ፈውሲ ኾነ። ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎቱ ይምሓረናን ዘለዓለም ኣሜን። ሰላም ለመጥራ መዝራእተ ኣጵሎን ሰሪቆ ለዓለ ነዳያን ዘረወ ወለዓለ ምስኪናን ወርቆ ሶበ ሰምአ ዘንተ ከመገብረ በተሳልቆ በብዙህ ምንዳቤ እምድህረ መኮንን ኣጽዓቆ በኣፈ መጥባህት ገዚሞ ዓለም ኣርሃቆ ይብል በረከተ ምሕደረና ቅዱስ ሃርስጢፎሮስ። ከምኡውን በዛ መዓልቲ እዚኣ ቅዱስ ሃርስጢፎሮስ ብኢድ ከሓዲ መክስሚያኖስ ብሰማዕትነት ዓረፈ። እዚ ቅዱስ ድማ ኣብ ቅድሚ ንጉስ መክስሚያኖስ ምስ ኣቆምዎ ንኣማልኽቲ ሰውእ በሎም። ቅዱስ ሃርስጢፎሮስ ድማ ኣነ ንእግዚአብሔር ኢየሱስ ክርስቶስ ኣምልኾ ንዕኡ እውን እስውእ በሎ እምበር ንጉሱ ድማ ተቆጢዑ ስጋኡ ተቆራሪጹ ኣብ ምድሪ ክሳብ ዝወድቕ ብበትሪ ንኽቕጥቅጥዎ ንኽሃርምዎ ኣዘዘ። ከምኡውን ኣብ ልዕሊኡ ገበሩ። ብድሕሪ እዚ ድማ ናብ ቤተ ማእሰርቲ ደርበይዎሞ ብመልክዕን ንኸስሕታኡ ድማ ክልተ ኣንስቲ ናብኡ ለኣኹሉ። ቅዱስ ኣቦና ድማ ብሃይማኖት ክርስቶስ መሃረን። ሓላፋይነት እዚ ናይ ሎሚ ዓለም እውን ኣገንዘበን። መክስሚያኖስ ድማ ምስ ተመለሳ
كمي جيركن بلن أمو نساتن كأ كمزي بلو نحنا بأملاك قدوس هارست فرس ناي كبر بعال بيت كريستوس نأمن إنا اسنقوس ما سمعو نحنتئا أبلعلي عنس أيتي نخق أصلوا نتخاليت دما أبكسادا أمني أنتلت إلهم نقول كل نخصقلوا وأززا مسكرنتن أون بخمزي فتسما بدحر زي دما عنا جتي أكيبهم أبوشت إيوتون جيروم أندرون نقدس هارست فروس دما إيدن أقرون بأسرو ناوشت أعتوو أبتي جزي دما بسما أب وولد منفس قدوس بلا إتي إسات أون فتسمو أيتن كفون إتم هزب دما نزير يوم بناي كبر بعال بيت بقويتانان أملخنان إيسوس كريسوس 10,000 ዝኾኑ ሰባት ኣሚኖም ብሰማዕትነት ሞቱ ካብኡ ድማ ሰሌዳታት ሓፂን ብእሳት ኣርሲኖም ኣምፅኦሞ ንቅዱስ ድማ ኣብ ልዕሊኦም ኣብ ዘደቀስዎ ግዜ ዋላ ሓንቲ ኣይተንከፎን ነዚ ምስክር እዮም ብናይ ክብሪ በዓል ቤት ብጎይታናን ኣምልኽናን ኢየሱስ ክርስቶስ ኣሚኖም 21,000 ዝኾኑ ሰባትን ሰብኡትን 40 ህፃናትን ብሰማዕትነት ሞቱ ንጉስ መክስሚያኖስ ድማ ነዝርእዩ ኣዝዩ ተቆጥዐ ንርእሲ ቅዱስ ሃርስጥፎሮስ ብሰይፊ ንኽቆርፁ እውን ኣዘዘ ካብ እቲ እንዳ ንጉስ ኣብ ዝወፅኣሉ ግዜ ድማ ጸሎት ገበረ ንገጹ እውን ብምልክት መስቀል ማዕተበ ብድሕሪ እዚ ድማ ምስክርነቱ ፈጸመ ንእግዚአብሔር ኣምላኽና ምስጋና ይኹን ንዓና እውን በጸሎት ይምሓረና ንዘለዓለም ኣሜን ሰላም እብል ከሲቲ ኣፈ ለሃርስጦፎሮስ ሰማዕት ዘኢፈርሀ ሰይፈ ለበድነ ስጋሁ ቅዱስ እምሃበ ገብሩ ምዕራፈ ይተአደወ ውሂዝ ወይሃለፈ ዘርአ ብሔሮሙ ዘያማስን ዘልፈ ይብል በረከት ይሕደረና ቅዱሳን ቢካቦስን ዮሐንስን ከምኡውን በዛ መዓልቲ እዚኣ ካብ ሃገረ እስሙናይን ቅዱስ ቢካቦስን ዮሐንስን ካልኦት እውን መስኣቶም ብሰማዕትነት ዓረፉ እዚ ቅዱስ ቢካቦስ ድማ ክርስቲያን እንትኸውን ብስውር ወታደር ነበረ አንጢያኮስ ንዝበሃል መኮንን ድማ ብዛዕባ ዮሐንስ ኤጲስቆጶስ አባ አክሎግን ካብ ተርሴስ ሃገር እውን ብዛዕባ ናሕር ብዛዕባ አባ ፊልጶስ እውን ንሳቶም ክርስቲያን ከም ዝኾኑ ነገር ሰርሑሎም እሞ እቲ መኮንን ድማ ንዓኣቶም አቅሪቡ ንስኻትኩም ክርስቲያን ዲኹም በሎም بحق نحنا كريستيان إنا بودي هيا وإግዚአብሔር بغيتانان أملخنان إيسوس كريستوس أول نأمن بلوو إتما كونن دما نزي نجر حديكم نأمالختي سوؤو بلوم إتم قدسان دما كمزي كبلو ملسلو نحنا السماين مدرن نزفت أرى نغويتانان أملخنان إيسوس كريستوس انت زي كوينو نزرخوصن نزتنعاقن أمالختي أين سوؤن بلو إنا بلوو أتما كونن دما نزي سميعو أزي تقطع مو مسكرنتهم كساب زفصمو دما أسقيوم نقدس بيكابوس جن مساسقيو بحاتنا أسر أمو أبوشت من كراخور أتوا نقول كل عفو دفي دما أكلاتو قرارس أمو ويتانا دما يعقصون يصنعون نبرا بزي قدعتون بطعيو يلعلو نبرا بدحر زي دما مس بزحا سماعتات برمون نابز بحال هاجر لأخو عوشت مركب دما اخلن ماين انكي طعمو نعيسران حدشتن معالتي نبرو اب هاجره برمون اب ዝበፅሕሉ ግዜ ድማ ጽኑዕ ስቃይ ኣሳቅዮም ብምሳር ቆረጽዎ ናይ ምስክርነቱ ተጋድሎ እውን ፈጸመ ኣኽሊል መንግስተ ሰማያት ድማ ተቐበለ ካብ ሽማምንቲ ሃገር በርሙን ዝኸነ ሓደ በዓል ጸጋ ሰብ መጽዩ ድማ ንስጋ ቅዱስ ቢካቦስ ወሲዱ ብጽቡቃት አልባሳት ገነዞ ናብ ሃገሩ እስሙናይን ድማ ለኣኾ ኣብ ዘመነ መከራኡ ድማ ስፍርን ቁጽርን ዘይብሎም ብዙሓት ሰባት ብሰማዕትነት ሞቱ ካብኣቶም ድማ ምስኡ ምስ ቅዱስ ዝተቐትሉ 95 ሰባት እዮም ብድሕሪ እዚ ድማ ነዚ ቅዱስ ቢካቦስ ቤተክርስትያን ሃነጽሉ ንስጋኡ እውን ኣብ ውሽጣ ኣቐመጥዎ ካብኡ ድማ ብዙሕ ተኣምርን መንክርን ተገለጸ እግዚአብሔር አምላኽና ምስጋና ይኹን ንዓና እውን ብጸሎቶም ነዞም ቅዱሳን ሰማዕታት ይምሓረና በረከቶም እውን ትብጽሐና ንዘለዓለም አሜን ሰላም ለቢካቦስ ዘኮኖሙ ተበያጼ ለተስዓ ወሃሙሱ ሰማዕታተ ክርስቶስ እንበለ ግጋጼ ጣዖታተ ይዝልፍ
ወንጉሰ አማጼ ለዝጥቡእ ይመጽኦ ድንጋጼ እስከ መተሩ ስጋሁ በመህጼ ይብል እግዚአብሔር አምላኽና ምስጋና ይኹኖና ዓና እውን ብናይዞም ቅዱሳን ጸሎት ይምሓረናን ዘለዓለም አሜን። ናይ ዕለት 10 ስንክሳር ኣብዚ ይፍጸም በረከቶም እውን ምስ ኩላትና ትኹን አሜን። ናይ ዕለት 11 ነሓሴ ስንክሳር ድማ ኣብዚ በዚ ንቐጽል ሞ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 11 ነሓሴ 300 ሰማዕታት 11 ነሓሴ በዛ መዓልቲ እዚኣ ኣብ ከተማ አንጾኪያ ሓለቓ ወታደር ምስ ዝነበረ ፋሲለደስ ሰማዕት 300 ሰማዕታት ብሰማዕትነት ዓረፉ። በረከቶም ምሳና ተሃሉ ንዘለዓለም አሜን። አባ ሞይስስ ኤጲስቆጶስ ከምኡውን በዛ መዓልቲ እዚኣ ኤጲስቆጶስ ሃገረ አውሲም ቅዱስ አቦ አባ ሞይስስ ዓረፈ። እዚ ቅዱስ አቦ ድማ ካብ ምንእሱ ንጹህን ድንግልን ኮነ። ንኹሎም መጻሕፍቲ ቤተ ክርስቲያን ተምሂሩ ድማ ዲያቆን ኮይኑ ተሾመ። ብድሕሪ እዚ ድማ ወፂኡ ናብ ገዳም አስቄጥስ ኣተወ። ካብ ሓደ ጻድቕ ሰብ ድማ መንኮሰ እሞ ን18 ዓመታት እውን እናተለኣኸ ብጸባብ መንገዲ ተጸሚዱ እናተጋደለን ብዘይ ምግብን መስተን ብዘይ ድቃስን ኣብኡ ተቐመጠ። ምስ ብዙሕ ትሕትናን ፍቕርን ድማ ወትሩ ብጾምን ብጸሎትን ይተግህ ነበረ። ትሩፋቱ ምስ በዝሐ ድማ ብድሕሪ ጻድቕ አባ ጎሞስ አባ ኣብ ልዕሊ ሃገረ አውሲም ኤጲስቆጶስ ንኽኸውን እግዚአብሔር ሓረይ እሞ ምስ ተሾመ ድማ እዚ አቦ ሰናይ ምግባራቱ ኣብዚሑ ወሰኸ። ምእንታኦም ብጸሎት እናተግህ ድማ ንህዝቡ ካብ ነጠቕቲ ተኹላታት ዲያብሎስ ሓለወ። ኣብ ኩሉ መዋዕል ህይወቱ ካብ ተሓላፊ ዝኾነ ሃብቲ እዚ ዓለም ዘየጥሪ ኾነ። አባ ሚካኤል ኣብ ልዕሊ ሃገረ እስክንድርያ ሊቀ ጳጳሳት ኮይኑ ምስተሸመን ብዘይ ምፍሳስ ደም ሰማዕት ኣብ ዝኾነሉ ጊዜን እዚ አቦ አባ ሞይስስ ምስኡ ኣብ ቤት ማእሰርቲ ነበረ። ብዙሕ ይገርፍዎን የሳቅይዎን ኣእጋሩ እውን ንነዊሕ ጊዜ ብሓፂን ይኣስርዎን ስለ ዝነበሩ ብዙሕ መከራ በጽሖ። እግዚአብሔር ድማ ብኣእዳው እዚ አቦ ብዙሓት ተኣምራትን መንክራትን ገበረ። ብምኽንያት ተኣምራቱ እውን ዘይፈልጥዎ ሰባት ጽድቅን ትሩፋትን ተረድኡ። ሃብተ ትንቢት እውን ተውሃቦ። ብዙሕ ነገር ቅድሚ ምዃኑ ተናገሩ። ንሱ ከም ዝተናገሮ ኾነ። ብዛዕባ አባ ቴዎድሮስ ካብ ዝገሾ ከም ዘይምለስ ተናገረ እሞ ኣብ ልዕሊኡ ተፈጸመ። ካብኡ እውን ጸጋ ፈውሲ ተውሂብዎ ንብዙሓት ሕሙማት ፈወሶም። ገድሊ እውን ብሰናይ እርጋን ፈጸመ። ንእግዚአብሔር እውን አስመሮ። ንእሽተይ ደዌ ድማ ሓመመ እሞ ሕማም ሓመመ እሞ ጊዜ ዕረፍቲ እውን ፈለጠ። ንህዝቡ ጸዊዑ ባረኾም። ኣብታ ቅንዕቲ ሃይማኖት ንኽጸንዑ እውን ኣዘዞም። ብድሕሪ እዚ ድማ ኣዕረፈ። ብኸይሉን ገነዝዎን ንኤጲስቆጶሳት ከም ዝግባእ ድማ ብዓብዪ ክብሪ ብዝማሬን ብማህሌትን ቀበርዎ። ካብ ስጋኡ እውን ተኣምራትን ንሕሙማት እውን ዓብዪ ፈውስን ተገለጹ። ንእግዚአብሔር አምላኽና ምስጋና ይኹን። ንዓና እውን ብናይዞም ቅዱሳን ጸሎት ይምሓረና። በረከት እውን ምሳና ተሃሉ ንዘለዓለም ዓለም አሜን። ሰላም እብል ለሞይስስ ፍጹም ኤጲስቆጶስ ዘብሔረ አውሲም ለጸሎት ዘተግኸ ወተጋደለ በጾም አመ ርስእናሁ በንስቲት ህማም እምጻማ ዓለም አረፈ ዮም ይብል። በረከት ማሕደረና አሜን። ቅዱስ ኣብጥልማዎስ ከምኡውን በዛ መዓልቲ እዚኣ ካብ ላዕላይ ግብፂ ካብ ከተማ መኑፍ ቅዱስ ኣብጥልማዎስ ብሰማዕትነት ዓረፈ። እዚ ቅዱስ ድማ ክርስቲያን ከም ዝኾነ ኣብ እንዳ መኮንን ውዲት ሰርሕሉ። እቲ መኮንን ናብኡ ምስ ኣቕረቦ ድማ ኣብ ቅድሚኡ ክብሪ ብፀሓይ እሞ ብጎይታናን ኣምላኽናን ኢየሱስ ክርስቶስ ተኣመነ። ጽኑዕ ስቃይ እውን ኣሰቃዮ። ብሰይፊ እውን ርእሱ ኣቁረጾ። ኣብ መንግስተ ሰማያት ድማ ኣክሊል ሰማዕትነት ተቐበለ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብናይዞም ቅዱሳን ጸሎት ይምሓረና። ንእግዚአብሔር አምላኽና ምስጋና ይኹኖ ኣለዓለም ዓለም አሜን። ሰላም ለኣብጥልማዎስ ለእግዚአብሔር ሰማዕቱ እምሃገረ መኑፍ በጻኣቱ ሶበ ቅድመ እሉ አምነ ከመ ክርስቲያናዊ ውእቱ ብዙህ ኩነኔ ድህረ ኮነኑ ወለቱ በአፈ መጥበህት ተፈጸመ በቱ። ንእግዚአብሔር ምስጋና ይኹን። ንዓና እውን ብናይዞም ቅዱሳን ጸሎት ይምሓረና።
ንዘለዓለም ዓለም ኣሜን። ናይ ዕለት 11 ስንክሳር እውን ኣብዚ ይፍጸም ኣሜን። በረከቶም ናይ ዕለት 10 ናይ ዕለት 11 ስንክሳር ኣብዚ ይፍጸም በረከቶም ሕድረና ኣሜን። ከምኡ ድማ ናይ ዕለት 12 ወርሓዊ በዓል ናይ ቅዱስ ሚካኤል ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሚካኤል 12 ነሓሰ በዛ መዓልቲ እዚኣ እግዚአብሔር ንሓለቓ መላእክቲ ቅዱስ ሚካኤል ናብ ንጉስ ቆስጠንጢኖስ ወዲ እሌኒ ለኣኾ። ንጸላእቱ ክሳብ ዝስዕሮም ድማ ሓይሊ ሃቦ። መንግስቱ እውን ጸንዐት። ኣብያተ ጣዖታት ድማ ኣፍረሰ። ኣብያተ ክርስቲያናት ከዓ ሃነጸ። ብኹሉ መመላኽዒታት እውን ኣግየጸን። ስለዚ ድማ መምህራን ቤተ ክርስቲያን በዓል እዚ ክቡር ሓለቓ መላእክቲ ቅዱስ ሚካኤል በብወርሑ ኣብ መበል 12 መዓልቲ ንኽነኽብር ኣዘዙና። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብኣማላድነት እዚ መልአኽ ቅዱስ ሚካኤል ይምሓረና ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለከ መልአከ ኪዳኑ ወምክሩ ለእግዚአብሔር ልዑል ዘጉሩም ግብሩ በረድኤትከ ረዋፂ ዝኣሰረ ነፋስ ኣሰሩ ኣመላዕልየ እኩየ መከሩ ጉባኤ ጸርየ ሚካኤል ዝሩ ይብል። በረከት ናይ ቅዱስ ሚካኤል ምስክላትና ይኹን። ጻድቕ ንጉስ ቆስጠንጢኖስ ከምኡ እውን በዛ መዓልቲ እዚኣ ንጉስ ቆስጠንጢኖስ ናብ ከተማ ሮሜ ኣተወ። ኣብ ልዕሊ ኩለን ሃገራት ሮሜ እውን ነገሰ። ዜናኡ ድማ ኣብ ናይ መጋቢት 28 ጽሒፍና ኣለና። ንእግዚአብሔር ክብርን ምስጋናን ይኹኖ ንዘለዓለም ዓለም ኣሜን። ሰላም እብል በቃለ ፍስሓ ወስላሜ ዝህልፈት ዓለም ኢኮነ ወነፋሰ ብዙሃን ሃማሜ ሃይማኖተ ክርስቶስ ነሲኦ ወዘመስቀሉ ትርጓሜ ቆስጠንጢኖስ ዮም ነግሰ በሮሜ ዘመክስምያኖስ እሉ ድህረ ሃልቀ ዕድሜ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብናይዞም ኩሎም ቅዱሳን ጸሎት ይምሓረና ንእግዚአብሔር ኣምላኽና ኣሜን ለዓለም ዓለም ኣሜን። በረከት ረድኤት ናይ ኣባ ሳሙኤል ዘዋልድባ ናይ ቅዱስ ሚካኤል ናይ ቅዱስ ቆስጠንጢኖስ ናይ ኩሎም ቅዱሳን ዓመታውን ወርሓውን ተኸቢሮም ዝውዕሉ ቅዱሳና በረከቶም ይሕደረና ኣሜን። ዝወደቐ ዝነጠበ ድማ ኩሉ ካብ ኣናባ ብኣፈ ቅዱሳን ትጓል መላእክቲ ተኣርመለይ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ንዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን ኣሜን ወኣሜን ለኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረኒ ኢታብአነ እግዚኦ ስምንቱት አላህትነነ ወባልሃንን ኩሉ እኩይ